ሬድዮ ኤረና ናጻ ድምፂ ኤርትራውያን ክቡራት ሰማዕቲ ሬድዮ ኤረና ከመይ ቀኒኹም ንሎሚ ንዛረበሎም ብዛዕባ እቶም ኣብ ኢትዮጵያ ዘለዉ ኤርትራውያን ስደተኛታት ዝምልከት እዩ ካብኡ ዝመፁ እንታይ እዩ ኩነታት ከምቲ ቦሮን ሰምዖ ኣዝዩ ከቢድና ሸቓል እንድዩ ካብኡ ዝኸፍአ ድዩ ካብኡ ዝሓሸ ብጭቡጥ ኣብቲ ከባቢ ዝነበሩ ሰባት ረኺበ ኣለኹሞ ንሕጂ ምሳይ ኣብ መስመር ቴሌፎን ዘሎ ካብ ኢትዮጵያ ተስፋይ ንጉሴ እዩ ኣቶ ተስፋይ ንጉሴ ልካዕ ኣለኹ ደ ጽባለ መጀመርያ እቲ ኩነታትኩም ከመይ እዩ ንሰማዕትና ብሓፈሹ ኸ ንህዝቢ ኤርትራ ክትነግረኒ ቅድም ግን እስኻ ካበናይ ማዓስከር ኢኻ ኣበየለኻ ሕጂ ቅድም ብዛዕባኡ ሓበሬታ ሃበና ፐርሰናል ብዛዕባ ነፍስኻ ቅድም ሓበሬታ ሃበና ኣነ ኣብ ማዓስከር ማይ ዓይኒ ከባቢ 9 ዓመት ዝገበርኩ እየ ካብ ማይ ዓይኒ ከዓ ብሰንኪ ደሎ ስቃይን መከራን ኣብቲ ቦታ ካብ ሕክምና ስጋዕ ህይወት ማይ መግቢ ወዘተ ዝኣመሰሉ እቶም ንወዲ ሰብ ዘድልይዎ ዝበሃሉ ነገራት ስለዘየለዉ ከምኡውን እንደይተኣደነ ግፍዕታት ስለዝወርዶ ኣሎ ብልዕሊ ኤርትራውነቱ ብቻ ስደተኛ ክንሱ ማለት እዩ እዚ ግፍዕታት ስለዝኸበደ በእግረይ ተጓዒዘ 5 መዓልቲ ደባት ተባሃለ ከባቢ ኮንደር ኣትየ ኣለኹ ማለት እዩ ቅድሚ ደባት ብዛዕባ ደባት ምእታውካ ቅድም ኣብቲ ማዓስከር መዓስ ኣቲኻ ቆልዑ ኣለውካ ዶ ስድራ ኣለውካ ዶ ቅድም ብዛዕባኡ ንገረና ብዛዕባ ነፍስኻ መጀመርያ ንገረና ቅድሚ 7 ዓመት ኣትየ ቅድሚ 7 ዓመት ክኣቱ ከለኹ ደቀይን ሰበይተይን ኣብ ኤርትራ እዮም ዝነብሩ ኣብ ኤርትራ እዮም ደለዉ ኣነ ንውልቄ ተሰይደ ነይረ ቅድሚ 7 ዓመት ከዓ ኣብ ካምቢ ማይ ዓይኒ ዝተባሃለ ቦታ ከም ስደተኛ ኤርትራዊ ኮይነ ይነብር ነይረ ድሕሪ ዝተፈጠረ ኩነታት ሃዋው ግን ንሕና ከም ስደተኛታት ናይ ማንም ፀግዕን ወገንን እንደይኮንና ዕቑባ ዘለና ስደተኛ ኢና ኣብዚ ልዕሊ ስደተኛታት ዝወረደ ከቢድ ነገራት ከዓ ዓለም ኣይጠፋእን እዩ ጠፊእዋ ዘይኮነ ዓለም ግን እዝና ፅሚማ ዓለም ጥራይ ዘይኮነ እቲ ነብሱ ወከፍ ሰብ ኤርትራዊ ዝበሃል ኣብ ደገ ዘሎ ነዝናትና ገማጢሉ ከቐርብን ካልእ ነገራት ኳሒሉ ቀርብ ከሎ ነገራት ብጣዕሚ ዝገርመካ ህፃናት ሞቱ ኣለዉ መንእሰያት ብጥሜት ይሳቀዩ ኣለዉ ክዳውንቲ ሽየጥ ኣሎ ዘሎ ዝበሃል ነገር መሰል ንወዲ ሰብ ዝበሃል ተሳኢኑ ኣሎ እዚ መሰል እዚ ከስኡኖ ዝኻለ ንሓደ ስደተኛ ዩኒስኣር ዝበሃል ኣካል እውን ወላ ሓንቲ ስጋዕ ሕጂ ክገብር ኣይከኣለን ማለት እዩ ዩኒስኣር ኣይኮነን እውን ከም ሰብ ኣብቲ ተዓቂብናሉ ፀናሕና ንሕና ከም ተራ ስደተኛታት ናዊሕ ዓመታት ኣብ ትግራይ እኳ ተደኪኑ ተፀንሐ በቶም ሰራዊት ናይ ትግራይ ከምዚ ዓይነት ግፍዒ ክወርደና ኣይተፀበናን ኣብ ውሽጥና ዝነበሩ ዝረጎባ ተጋሩ እውን የዕቂፍና ኣብሊዕና ኣስቲና ካብ ህፃንነቶም ስጋዕ መውስቦ ድበፅሑ ሰባት ነይሮም ንኤርትራዊ ዘይግባእ ነገር እውን ፈፂሞም ማለት እዩ እዚ ብጣዕሚ ኣብ ታሪክ ከቢድ እዩ ንሓደ ድሓቆፈካ ንሓደ ዘንበረካ ሰብ ከምዚ ዓይነት ክትፈዲ ማለት ካብ ዝኾነ ፖለቲካ ነፃ ዝኾነ ስደተኛ ግን ኣዝዩ ከቢድ እዩ ንዓይ ከም ተስፋይ ማለት እዩ ተረዲኽኒ ከመይ ማለትካ እዩ ተስፋይ ብኣንጻሩ እዩ ዘሎ እቲ ንሰምዖ ህዝቢ ትግራይ ከም ድዕቆበኩም ህዝቢ ትግራይ ከም ድሓብሓበኩም ብኣንጻሩ ንስኻትኩም ግን ካብቶም ስደተኛት ኩሉ ይኮነን ግን ካብ ውሽጢ እቶም ስደተኛታት ግን ኣብ ጎኒ መንግስቲ ኤርትራ ብምዃን ንህዝቢ ትግራይ ከም ድወጋእኩሞ ዝገልፁ ሓበሬታታት ኣለዉ እስኻ ካብ ኣንጻሩ ዕቂብናዮም ዕዕቢናዮም ኣዋሲብናዮም ትብል ኣለኻ ሞ ናይቲ ሓቂ እስከ ንገረኒ ኦኬ እዚ ብጭብጢ ከዋዊልካ ዝኸውን ነገር ኣይኮነን ንሕና የዕቂብና ሓቂፍና ንህዝቢ ትግራይ ንዝኾነ ፀግዒ ኮይና ክንወቅዕ ዘይኮንና ተፀበይቲ ራሽን ኢና ካብ ናይ ኑሳር እኽሊ እንዳበልዓና ንነብር ህዝቢ ኢና ካብቲ ንበልዖ ግን ተኻፊሎም እዮም ምሳና ዝነብሩ ነይሮም ምሳና እዩ ዝነብር ነይሩ ህዝቢ ልክዕ ሕውነት ኣብ ቦትኡ ኮይኑ ፍቅሪ ቦትኡ ኮይኑ ንሕና ኣብ ኩነታት ዘይኮንና ንምርኮስ ሰብ ስለዝኾነ ኢና ንነብር ነርና ድሕሪኡ ግን ድሕሪ እዚ ናይ ሓምለ ኩነታት ምስ ተፈጠረ ግን ኣብ ልዕሊ ኤርትራዊ ከም ሓደ ካልእ ነገር ኮይንካ እዩ ተቐሪቡ ዘሎ ምክንያቱ እቶም ዝገልፅዎ ነቲ ማዓስከራት ክገልፅዎ ክእሉ ኮኑ እቶም ኣብኡ ደለዉ እቶም ኢንተርቪው ዝግበሩ ድሕቶት ሰባት እውን ውስናት ሰባት ናይ ገለ ፀግዕታት ድኾኑ ናይ ካልእ ፀገማት ዘለዎም ሰባት ንሕና ኣብዚ ፅቡቅ ንነብር ኣለና ህዝቢ ይበልዕ ሰት ኣሎ ሕክምና ኣሎ ኢሎም ክዛረቡ ኣብ ሜድያታት ክዝርግሑ ከለዉ ስጋዕ ኣብ ኣሰና ናብ ካልእን ኣዝዩ ደቀይምን ኣነዋርን ነገር እዩ ነብስኻ ክትፈቱ ስለ ህዝብኻ ሓቂ ንክትዛረብን ግን ከቢድ እዩ ነብስኻ ህዝቢ ግን ህዝቢ እዩ ኣብዚ ጉዳይ እዚ ግን ብምንም ድሕሶ ኣይኮነን ዝድገም ነገራት እየ ዝዛረበክ ዘለኹ ማለት እዩ ኣነ እንታይ መወሪድኩም ብጭቡጥ ሕጂ ብጀካቲ ኩናት ዝፈጠሮ ናይ መጓዓዝያ ሽግር ናይ ቀረባት ሕፅረት ከም ደሎ ዩኤን ባዕሉ እውን መግለፂ ኣውፂኡ እዩ ካብዚ ወፃኢ በቲ ማኡ ደለው
ናይ ትግራይ ዕጡቃት እንታይ ይጋጢሙኩም ከም ፍሉይ ፀገም ክጥቀስ ዝካል ኦኬ ስርቅሎ ዓመፅ ኣብ ደቂ ኣንስትዮ ኣሎ ንሳሩ ነዚ ክብለኮ ወሪዱ ታሕቲ ዝራዮ ኣካል የለን ስጋዕ 32 ሰባት ብጭብጢ ብሰንኪ ሕማም ዓሶ መይቶም ቀቢርና ኢና ብጠጠውና ማለት እዩ ብጀካቶም ብጥይት ተቆተሉ ብጀካቶም ተጨወዩ ኣድራሾም ዘይፍለጥ ሰባት ብዙሓት ኣለዉ እዞም ሳዚያቶም ኩሉ ከለዉ ግን እዞም 32 ገለ ካብኣቶም ፈለስቲ መነኮስያን እዮም ኣብ ሓደ ካምፒ ናይ ሓደ ፈለስቲ ቦታ ዝቕመጡት ማዓስከር ኤርትራውያን ስደተኛታት ስጋዕ ሕጂውን ተረፍናቶም ኣብ ጠልጠል ገዲፍናዮም ድመፃና ኢና ንደባት ማለት እዩ ንሕና ሕጂ ፈላሊና ክንሕዘን ደልየ ዘለኹ እቶም ዝኣስሩ እቶም ዝቆትሉ እቶም ዝዕምፁ ዘለዉ ብርግፅ ትፈልጥዎም ዶ ስኻትኩም ስኢሎም ሸፋቱ ድዮም ብረዛሓዙ ከምቲ ብኢትዮጵያ ዘሎ ሕጊ ኣልቦ ወይ ኮኔልካ በቲ ናይ ወያነ ዕጡቃት ዝግበር እዩ ናይ ወያነ ዕጡቃት ሰራዊት ኮይኖም ምስኦም ዳዓጠቑ ኣብ በረኻ ወፂኦም ክታኮሱ ዘይክእሉ ሰባት ተቃወምቲ ናይ ፓርቲ ማለት እዩ ናይ ፓርቲታት ኣለዉ ተዓጢቆም ንበረኻ ክወፁ ዘይክእሉ ሰባት ኣብኡ ኮይኖም ነቶም ዕጡቃት ተጋሩ ሒዞም እዚ ኩሉ ነገር ፍጹም ዘሎ ሰባት እሳቶም እዮም ኣብ ሜዳ ኢንተርቪው ዝገብሩ እሳቶም እዮም ዕጡቃት ትብሎም ዘለኻ ፓርቲታት ትብሎም ዘለኻ ናይ ተጋሩ ድዮም ናይ ኤርትራውያን ናይ ፓርቲ ተቃወምቲ ኤርትራውያን ውድባት ዕጡቃት ተቃወምቲ ናይ መንግስቲ ኤርትራ ማለት ድዩ እወ ኦኬ እሶም ምስ ተጋሩ ተሓባቢሮም ንስደተኛታት ይብድሉ ኣለዉ ባህላይኻ እዋ እንታይ እዮም ድብልኹም እስከ ብጭቡጥ ገለ ንዛረብ ተራ ሕሜታ ምእንቲ ከይከውን ኦኬ ሕሜታ ከይከውን ሓደ ክቃለስ ዝኽእል ፓርቲ ክቃለስ ዝኽእል እዩ ዕጥቁ ሒዙ ብረቱ ሒዙ በረኻ ወፂኡ ክቃለስ ዝኽልክሎ ኣካል የለን በረኻ ተወፂኻ ናይ ጀጋኑ ነጋርያት ኣብ ውሽጢ ማዓስከር ናይ ስደተኛታት ኣብ ሓንቲ ፅላል ናይ ኑሳር ዝነብር ግን እዚ ደጋፊ ናይ ህግደፍ እዩ እዚ ከምዚ እዩ ስለ ስደተኛ ኤርትራ ውልቃዊ ቂምቶኦም ሒዞም ካልእ ነገራት ኣብ ሓደ ሰላማዊ ሰብ ተሰዲዱ ስጋዕ 13 ዓመት ዝገበሩ ሰባት ዘቕተሉ መሪሖም ነቶም ዕጡቃት ናይ ወያነ ሒዞም ኣብቲ ውሽጢ ማዓስከራት ተፈፀመ ወያነ ባዕላ ትፈልጦ እያ እቶም ሰባቱን ባዕላቶም ትፈልጥዎ ሰባት እዮም ማለት እዩ ዋላ ክሰምዖ ከሎ መራኸቢታት እውን እዚ ሓቂ እዚ ይመፅእ ማለት እዩ እቲ ምክንያት ደገፍቲ ህጊ ደፊኹም እናበሉ ድዮም ዝኣስሩ ዘቕትሉ ዘለዉ ትብሎም ዘለኻ ኣብ ልዕሊ ስደተኛ ዶ እዋ ብዛዕባ እዚ ጉዳይ እዚ ከሲስኩም ዶ ናብ ዩኤን ወይ ናብቲ ዝምልከቶ ኣካል ዩኤንኤችሲአር ንሕና ዳ መበይ ኮይና ክንከስስ ኣብ ሓደ ሬተሬቶ ቦታ ኳይና ተዓፂና ንሕና ብለይቲ ወፂና ዕድል ረኺብና ዝወፃና ሰባት ኳይና ዩኤን መፂኡ ንዓና ከዘራርበና ይክእል እዩ እቲ ዩኤን ክእክቦም ከሎ ኣብቲ ውሽጢ ማዓስከር ነቶም ዝረገባን ናይ መንነት ቅልውላው ዘለዎም ሰባትን ናይ ካልእ ሕቶ ዘለዎም ሰባት ይልክም ምስኦም ይዘራርብ ምስኣቶም ተዘራሪቡ ወዲኡ ድሕሪኡ ናብ ዝምልከቶ ከም ዝመራኸቢታት ዝበሃል ነገራት ይዝርጋሕ ማለት እዩ እቶም ሰባት ፈሊና ስለንፈልጦም ደሸግረና ኣይኮነን ንሕና ስለቲ ስደተኛ ኤርትራ ወከልቲ ኣይኮኑን ወኪሎም ክዛረቡን ማንም ኤርትራዊ ዘፍቅደሎም ኣይኮነን ኣብቲ ውሽጢ ስደተኛ ዘሎ ማለት እዩ ካብዚ ተዕልለኒ ዘለኻ ተስፋይ ክልተ ነገር ኢና ፈላሊና ክንሕዘን ደልየ ዘለኹ እቲ ሓደ በቶም ዕጡቃት ዝግበር ዘሎ በቶም ትብሎም ዘለኻ ኤርትራውያን ዕጡቃት ኮይኖም ምስ ወያነ ተሓባቢሮም ግፍዕታት ፍፅሙ ኣለዉ ልዕሊ ስደተኛ ኢኻ ትብል ዘለኻ ዋ ካልኣይ ከዓ እቲ ብቲ ማዓስከር ብመሰረቱ ኣጋጢሙ ዘሎ ኩሉ ዓይነት ሕፅረታት ድሕሪ እዚ ኩናት ዝተፈጥረ ንስደተኛታት ሓታቲ ዘይብሎም ስለ ዝተረፉ እዮም ዋ እቲኣ ነጊርካ ንስለ ዘለኻ ኣብቲ ካልእ ኣብ ጭቡጥ ብዓሶ ሓሚሞም ሞይቶም መድሃኒት ሲኢኖም ኢልካ ንሞ ብዛዕባ ቀለብን ካልእ ደቂ ኣንስትዮ ህፃናት ከመይ ኣለዉ ከመይ ገዲፍካ እዮም ህፃናት ክነግረክ ብሓፂር ማለት እዩ ሓንቲ ደ ብሰንኪ ናይ መናብሮ ጉዳይ ተሓኒቓ ዝሞተት ኣላ ሽማ ይተዓቀብ ማለት እዩ ኣብ ዞባ ደቡብ ማይ ምና ዓዳ ማለት እዩ ተሓኒቓ ዝሞተት ኣደላ ሓንቲ እውን ክልተ ደቃ ዝቐበረት ኣላ ካሓርሳ ዝሞታ እውን ልዕሊ 10 በፂሕና ኣለዋ ማለት እዩ ሕማም ሕርሲ ሕክምና ስለ ዘየለ ማለት እዩ ህፃናት ብዓፀቦ ይሳቀዩ ኣለዉ ዓሶ ትማዓት ቦታ ናይ ዓሶ ቦታ እዩ ክሊሙ እውን ሃሩር እዩ እዚ ነገራት እዚ መንእሰይ ግደፊሞ ኣብ ህፃናት ኣዝዩ ናይ ሄሞግሎቢን ጉድለት ኣጋጢሞ ን10 ደቂ ከይድ ይክእል ህፃን እዩ ዘሎ ኣዴታት እውን ልክዕ ካበይ ምፅን ክቕልቦም መንእሰያትን መንእሰያት ዝበሃላ ደቂ ኣንስትዮ ስደተኛ ኤርትራውያን ግን ተዓሚፀን ዘይኮና ብሩኡይ ክብረን ተጋሂሰን ዝነብራ ዘለዋ መንእሰያት ደቂ ኣንስትዮ ኤርትራውያን ስደተኛታት ማዓስከር ማይ ዓይኒ ዘይተኣደነ ግፍዒ ይወርድ ኣሎ ነተን ደቂ ኣንስትዮ ዕምፅወን ኣለዉ ያ እዋ እቶም ዓመፅቲ ኸመን እዮም እዞም ትብሎም ፀናሕካ ዕጡቃት ድዮም ዋላ ካልኦት
ዕጡቃት ናይ ወያነ ሰራዊት ከምዚ ዓይነት ዓመፅ ኣብቲ ማዓስከር ኣብ ዘጋጥመሉ ንመን ክትነግር ትኽእል ቁሩብ ኣብ ማሕደርቲ ኣለዉ ድዮም ወላ ንሽሙ ይኹኑ ወላ የለን ክትነግሮ ትኽእል ኣካል የለን ድምልሰልካ የለን እቲ ሓተትካ እውን ሕቶ ትሪድካ ተሓይትካ እውን ንምእሳር እዩ ንማይ ፀብሪ ተኸይድ ትእሰር ኣብኡ ትድርበሕ መን እዩ ዝኣስረካ ማለት እዩ እቶም ናይ ሕወሓት ዕጡቃት ድዮም ዝኣስርኩም ኣራ ድባሃሉ ኣለዉ እዞም ኣራ እዚኦም ተወከልቲ ናይ ስደተኛ ተባሂሎም ተቐመጡ እዮም ነይሮም ካብ ቀደም ግን ካብቲ ኣራ ዝሃቦም ስደተኛ ድዕቁብ ናይ ሓደ ክልል ሓለፍቲ ኮይኖም ኣብ ክልላዊ ነገራት ጠሚቶም ዝነብሩ እምበር ከምቲ ተዋሃቦም ናይ ስራሕ ሞያ ናይ ሓደ ስደተኛ ከውሕሱ ዝተቐመጡ ሰባት ኣይኮኑን እቶም ሰባት ኣብኡ ዘለዉ በዚ ከዓ ንስደተኛ ሕቶ ወይ ርእይቶ ድኸበደ ዝመፅእ እዚ ካልእ ሰብ ተባሂሉ ተኻቢሉ ንማይ ፀብሪ እሰር ማለት እዩ ኣብቲ ማይ ፀብሪ ምስ ተኣስረ ሓታት ኣለዎ ድዩ ክወፅእ ዕድል ኣለዎ ድዩ ላላላ የለን ኣብ ደስ ዝበሎም የውፅኦ ባዕላቶም ካብቶም ተኣሲሮም ዝወፁ ንኣብነት እንታይ ሎሙና እንታይ ተገፊዕና ብሉ ኣብቲ ቤት ማእሰርቲ ተገፊዖም መግቢ የለን መግቢ ተሊካ ሰሊ ትበልዕ እንተዘይሃሊካ ከዓ ኣብኣ ደቂስካ ትሓድር ማሃረምቲ እውን ኣሎ ይህረም ይግረፍ ማዓስከር ማይ ዓይኒ መፅልካ ንሞ ተስፋይ ክንደይ ዝኣክል ስደተኛ ኣሎ ማዓስከር ማይ ዓይኒ ከባቢ 15,000 መወዳእታ መዓሲ መግቢ ተዓዲሉ እዚ ብዝሕዚ ቅድሚ 3 ወርሒ ክንደይ እዮም ተዓዲሎም ሽዑ 3 ኪሎ ተዋሂቡ በቃ ድሕሪ 3 ኪሎ እንታይ ዳበላ ኣሎ እዚ ህዝቢ እንታይ ክበልዕ ዳ ሞሪንጋ በሊዑ ወዲኡ ዓየር ባህል ገረባ ኣሎ በሊዑ ወዲኡ በቃ ጥጥቆ ተረኺብካ ሃፍታም ኢኻ ቆሎ ተረኺብካ ሃፍታም ኢኻ ማለት እዩ ገንዘብ ገለ ከኣትዎ ክእል ዶ ብደገ ተሰደደሉ ዕድል ኣሎ ዶ ቅርብ ከምኡ የለን ገንዘብ የለን ክዳውንቱ ሸይጥ ንብረቱ ሸይጥ ሕራይ በልአ ብጣዕሚ ዘሕዝን ሓበሬታ እዩ ብዛዕባ ሓደ ሰብ ዓለምና ተዛረበት ከላ ብዛዕባ ሓደ ቆልዓ ዓለም ጫውጫቕ እናበለት ከላ ክንደዚ ዝኣክል ህዝቢ ሓታት ዘይብሉ ምትራፉ ብጣዕሚ ዘሕዝን እዩ እንታልካኒ ክዳውንቱ ሸይጡ ሰብ ይበላዕ ኣሎ ክዳውንቱ ሸይጡ ኣብቲ ከባቢ ደለው ተጋሩ መፅኦም እዮም ዝገዝኦ እቲ ክዳውንቱ ማለት እዩ ክዳውንቲ ሸጥካ ገንዘብ ምስ ረኸብካ ዕዳጋ ኣሎ ድዩ ዋላ ኣብ ትግራይ እውን ኣብቲ ህዝቢ ትግራይ እውን ፀገም ወሪዱ ስለ ዘሎ ንሰምዕ ስለ ዘለና እቲ ሽግር ካብቲ ከባቢኹም ዘሎ ህዝቢ ትግራይ ዝተፈለየ ዝኾነሉ ምክንያት እስከ ያርዳእኒ እዚ ፀገም ግን ኣብ ህዝቢ ትግራይ እውን ወሪዱ ኣሎ እቲ ህዝቢ ተኸባቢኦም ዝነብሩ ዘሎ ህዝቢ ትግራይ እውን ዘሰይም ከምቲ ናቶም ሽግር እዩ ዝሓልፍ ዘሎ ንሰምዕ ኣለና እሞ ንስኻ ግን ክዳውንትና ናብቶም ህዝቢ ትግራይ ንሸይጥ ኣለና ትብል ኣለኻ እሞ ናትኩም ሽግር ካብቲ ተኸባቢኹም ዘሎ ህዝቢ ትግራይ ሽግር ፍሉይ ዝገብሮ እንታይ እዩ ንሶም ኣብ ዓዶም እዮም ዘለዉ ሓሪሶም ዘሪኦም ዓፂዶም እኽሊ ክበልዑ ዝኽእሉ ሰባት እዮም ንሕና ግን ስደተኛታት ኣብ ትሕቲ ዩንስኣር እታ ክልተ ኢድ ጉንቦ ደላ ኢድ ሓቑፋ ተንብር ንዓ ኣሚኑ ዝመፀ ስደተኛ እዩ ካብ ዩንስኣር ይድፅበ መግቢ እምበር ሓሪሱ ዝኣቱ ስደተኛ የለን ህዝቢ ትግራይ እንተኾነ ኣብ ዓዱ ኣብ መሬቱ ኣብ ክስታይ እዩ ደሎ ሓሪሱ ክዘርእ ከብቁል ዝኽእል ህዝቢ እዩ ንሕና ስደተኛታት ግን ትድፈለና ነገር ተተረዲእኩ ማለት እዩ ንሕና ተፀበይቲ ናይ ዩንስኣር ኢና ዩንስኣር እቲ ክዳውንትና ዝገዝእዎ ደለዉ ንሳቶም እዮም ንብረትና ዝገዝእዎ ደለዉ ንሳቶም እዮም ኣብ ማዓስከር ውሽጢ ኣትዩ ዋጋ ዕዳጋ ተገይሩ ኣሎ ነገረክ ማለት እዩ ተረዲኽኒ ሓደ ጠመየ ህዝቢ ባጀት ዘይብሉ ሰብ መፂኡ ዕዳጋታት ክሸይጥን ክልውጥን ዝኽእል ኣካል ተኮይኑ ንዓይኑ ዘለዎ ሰብ ቀሊል ኮይኑ ኣይስማዕን ንዓይ ሓደ እቲ ናህርታት ናይቲ ዕዳጋ ከዓ ብመፅርቲ ትሸጦ ክዳውንትካ ንብረትካ ድዛመድ ኣይኮነን ቡን 200 ሽኮር ስጋ 400 ጨው ንባዕላ ጨው ንኪሎ 350 እዚ ደሎ እቲ ዳኣመሰለ ነገራት ክነግረክ ማለት እዩ ከኒና ናይ ዓሶ ነታ 10 ዶዝ ትሕዝ ስጋ 450 ገለ ትገዛእ ኣላ ማዓስ ርከብ ደኸ ዝትብለኒ ዘለኻ ነገራት ሰልዲ ተረኺቡስ ይርከብ ዶ ዝስቤዛ ኣብ ከባቢኹም የምፅዎኒ የምሳቶም የምፅኳ የምለክ ኣለኹ ትርድእ እንተሊኺ የምፅዎ ስለ ዝኾኑ ሰልዲ ግን ክዳንካ ሸጥካ ተኣኽለልካ እሞ እቲ ቀረብ እቶም ተጋሩ ባዕሎም እዮም ደምፅልኩም ንስኹም ከዓ ክዳንኩም ሸጥኩም ትገዝእዎ ከምኡ ዲኻ ትብለኒ ዘለኻ ሓቀይ በቃ እወ ስለዚ ብተዛማድሲ ንሳቶም ይሒሹ ኣብ ዓዶም ኣለዉ ኣብ መሬቶም ኣለዉ እሶም እዮም ከዓ ትገዝኡልና ደለዉ ንሕና ኣፀቢቕና ካብቲ ናይቲ ህዝቢ ትግራይ ዘሎ ሽግር ኣብ ዝኸፍአን ኣብ ዝመረረን ኢና ዘለና ኢኻ ትብለኒ ዘለኻ ብኽልተ ኢድ እዚ ድምፂ ራድዮ ኤረና እዩ እስኻ ካብ ማዓስከር ማይ ዓይኒ ካብ ትወፅእ ሕጂ ዝቐረበ እዋን ኢኻ እሞ ብኸመይ ኢኻ ወፂኻ ከመይልካ ይድውፃእ ካብኡ ካልእ ስጉረዶብ ካልእ ሽግርን መከራን ዘለዎ ምዃኑ ካብኡ ምውፃውን ብእግረይ ወፂአ ለይቲ ብእግረይ ወፂአ 5 መዓልቲ ተጓዒዝና ቀትርና ደቀስና ለይትና ተጓዓዝና ኣቲና ናብ ዝወታ እዚ ማለት እዩ
ክንደይ ሰብ ነርኩም? ሸሞንተ ኩልኩም ደኣቲኩም ብሰላም? ብሰላም ኣቲና። እቲ መገዲ ዝኾነ ሰብ ክኸዶ ክእል ድዩ? እንታይ እቲ ሽግር? ኣብ ኩናት ከባቢ ይመስለኒኹም። ዋ ከመይ ገይሩ ድኾነ ሰብ ክኸዶ ዳ ትመንእሰይ ዝበሃል እኳ ደይከኣሎ መጠረሹ ዕንጨት ሴርካ ምርኩስ ሒዝካ ተደጊፍካ እንዳወፃኻ ከም ሓንቲ ጓል 9 ጓል 80 እዛ ከመይ ገይሩ ክኸዶ ሰብ ተሓሰብክ ኢኸ? እዚ ኮ ድረኸበ ይርከበና ካብ ብጥሜት ንመውት ክዳውንትና ሸይጥና ስለ ዝወዳእና ናይ 5 መዓልቲ ጉዕዞ ኮይኑ እዛ 5 መዓልቲ ክንጓዓዝ ከለና ማለት እዩ ወላ ሓደ መግቢ የብልናን ኣብ መገዲ ፀንሐ ሩባ ማይ እንዳሰተና ኣብ 5 መዓልቲ ቀትርና ደቀስና ሌትና ተጓዓዝና ኣቲና ናብ ዝቦታ እዚ መገዲ መን ይመርሓኩም? ብኸመይ ትፈልጥዎ? ናበይ ትኸድኩም ዘለኹም? አንፈት በቃ ንዕድልካ ንቅድሜኻ ደሎ መገዲ ጎቦ ትረክብ ቁልቁል ትወርድ ጎቦ ካብኡ ትኽልል ኣማራ ዝበሃል ቦታ ተኣቱ በቃ ብኽልል በርመንዶ ፈልጦ እንታይ ተወሊድና ልና ዝመሬት እንታይ ንፈልጦ ንሕና ከምኡ ከሃድሙ ተረኺቦም ብፍላይ በቲ ናይ ወያነ ምምሕዳር እንታይ ይደጋጥሞም? ይቕተሉ ብጥይት እግሩ ዝተሃረመ ኣሎ ዝተቆተሉ ኣለዉ ጠፍኡ ኣለዉ ቅድሜና ተበገሱ ብዙሓት ኣብዚ ሕጀልናይ ቦታ ደይፀንሑና ሰባት ኣለዉ ኣብኡ ኸ ኣሸጋገርቲ ወይ ገለል ሓባበርቲ ገለለው ድዮም መገዲ ሓበርቲ? ኣይ ዋው ብምንታይ ክትሰግር ካበይ ድመፀ ሰልዲ ብመሸላ ወይለ ብምንታይ ክሰግርቲ ኤርትራዊ ክዳኑ ሸይጡ እንዳበልዐስ በስገርቲ ኣብ መን ከስግረካ መሬት ትግራይ ኮንካ ስለ ኤርትራውነትካ ተፀሊእኻ እንዳነበርካስ ከም ስደተኛ እኳ ደንገፀልካ ሰብ ዘየለስ ከመይ ጌርካ ካብ ከምኡ ታቱ እጂ ትቐንዲ እቲ ስደተኛ ካብ ትግራይ ናብቲ ዝዳለወሉ ኣለዎ ንሰምዖ መሬት ናይ ክልል ኣምሓራ ዳባት ደይጋዓዘሉ ምክንያት ትፈልጦ ሓበሬታ ኣለካ ዶ? ደይጋዓዘሉ ምክንያት እወ ወያነ ከልኪልዎ ወያነ ተኸልኪሉ ስለምንታይ? ዋ ስለምንታይ ዳ ክነግረኪ ቅድሚ ሕጂ ዕድል ኤርትራውያን 32,400 ገለ ኤርትራውያን ዕድሎም ተሸይጡ ብተጋሩ ኸይዱ ዲያስፖራ ዝበሃሉ ሕጂ ብደገ ኣለዉ ብዕድል ኤርትራው ተነጢቑ ኸይዱ ማለት እዩ ስደተኛ ማዓስከር ዓዲ ሓርሺ ማይ ዓይኒ ግን 25,000 ይበዝሕና 32,000 ተጋሩ ኸዱ ከሎ በዚ ዕድል እዚ ትግራዋይ ዳ ናቱ መሳርሒ እምበር ነርና ንሕና እሞ ብኡ ምክንያት እዮም ሕጂ ሕወሓት እቲ ማዓስከር ክወፅእ ዘይደልይዎ ማለት ካድዩ? በቃ ካልእ ወላ ሓደ ነገር የለን ሕጂ ብዳባት መን ተቐቢልኩም? ኣብ ከመይ ኩነታት ኣለኹም? ተስፋይ ኦኬ ኣብ ደባት ምስ ኣተና እውን ኣቲና ንሕና 5 መዓልቲ ጌርናና ቅድሜና ዝነበሩ 12 መዓልቲ 13 መዓልቲ ዝገበሩ ሰብን ኮበርታን መንፀፉን ኣይረኸበን ስደተኛ ኤርትራ ብዝቦታ ዝምስ መፀው ተረዲኽኒ እወ መፂና ኣቲና ስጋ ሕጂ ኮበርታ ድኾነ መሰል ኣይረኸብናን ከም ሰብ ትንፋስ ስለ ዝበርፅ ሓዲራት ትሰኣላታ ትንፋስ ማለት እዩ ኣብዚ መፂኻ እውን ትመሰል ኣይተረኸበን እንታይ ትመሰል ዝብል ሕቶ ተመፂኺ ኮበርታ ኣይረኸበን ካልእ ንዑ ዝግባእ ነገር ኣይረኸበን ኢሉ ሳር መፂ ብዛዕባ ፀጎሙ ይሓተቶን ኣራ መፂ ብዛዕባ ፀጎሙ ኣይሓተተናን ኣሎ ንዓና ማለት እዩ ቅድሜና 13 14 መዓልቲ ዝገበሩ ኮበርታ ዛንሶላ ይወሰዱ ኣለዉ ጥራይ ነብሶም መፂኦም እውን ክዳን ዘይረኸቡ ኣለዉ ናብቲ ደባት ድበሃል ከተማ ክወፅእ ብሰንኪ ሰብ ምዃኑ ክዳድሎም ሰው ካብ ሰብ ተሓቢኡ ይውዕል ኣሎ ንውዕል ኣሎ ናብ ገዛ ኮፍ ኢልና ሕዝን ሓበሬታ ኢኻ ትነግረን ዘለኻ ተስፋይ ብዛዕባ ዳባት እውን ሓንቲ ንፈልጦ ሓበሬታ ስለዘየለ እንታይ ትመስል ክስከታ ዳባት ትበሃል ናይ ኣብ ክልል ኣምሓራ ዘላ ማዓስከር ኤርትራውያን ነዚ ሰማዒ ንገሮ ኣብ ውሽጢ ማዓስከር ክንቅተልን ክንዝመትን ክንክተልን ከለና በቶም ተጋሩ ዝተባሃሉ ካብ ከባቢ ነበርቲ ኮኑ ካብ ካልእ ድመፁ ማለት እዩ እቶም ኣብ ውሽጥና ዘዕቕብዎም ነገር እዚ ኣብ ማዓስከር ትግራይ ማለት እዩ ኣብ መዓይኒ ኣብ ማዓስከር መዓይኒ ብለክሉ እዚ ኩሉ ምስ መፀ ንሕና ሰብ ዝሞተ ከይሞተ ሕጋዊ ከም ሰብና ወፂና ናብ ደገ ሆይልና ሰልፊ ጌርና ደዕቕበና ቦታ ተሊ ቦታ ቀይሩልና ድብል ሕቶ ናትና ነይሩ መጀመርያ እዚ ሕቶ እዚ እውን ምላሽ ተረኺብዎ ንሕና ዋላ ቴና ጌርና እንነብረሉ ቦታ ኣንብሩና ድብል ሕቶ ነይሩ እዚ ሕቶ እዚ እውን ክምለስ ኣይከኣለን ዋናታቱ ነይሮም እዮም ዋናታቱ ናይዚ ጉዳይ እዚ ዓፀውቱ ነይሮም እዮም ምክንያቱ ንኤርትራ ብጅሆ ሒዝካ ዕድል ኤርትራዊ ምጥቃም ዝበሃል ተሰሪሕሉ ስለ ዝኾነ ተገይሩ ክንወፅእ ኣይከኣልናን ህዝቢ ተኸቲሩ ማለት እዩ ተዓፅዩ ህዝቢ ተዓፅዩ ግዳይ ዝጥመይን መከራን ኮይኑ ሎ ህዝቢ እሱ እዩ እዚ ሕቶ እዚ ግን ሕቶ ህዝቢ እዩ ነይሩ ካብ መጀመርቱ ሕቶ ናይቲ ህዝቢ ኣብ ደገ ካብ ማዓስከር መዓይኒ ዓዲ ሓሪሽን ኣውፅኡና ኢልኩም ተሓቱ ነይርኩም ሰላማዊ ሰልፊ ከማን ተገይሩ ብሬን ከማን ተተኺሉ ሰደልከ ኸለ ስእልታት ኣሎ ዶኩመንቲ ሽግር ኣሎ ነይሩ ገ ኣይኮነን ህዝቢ ወፂኡ ከሎ ብሬናት ኣብ ልዕሊና ተተኺሉ ዋላ ሞት ተመፀት ሞት ድብልናሉ ሰዓት እዩ ተረዲኽኒ ስለዚ ዝሕቶ ዝኻ ደባት ዝበሃል ቦታ ተመሪፁ እቲ ማዓስከር ክስራሕ ተጀሚሩ ቆፀራ ተታሒዙ ከሎ ከዓ እዛ ናይ ሓምለ ኩነታት ተጀሚራ ህዝቢ ብጅሆ ተታሒዙ ማለት እዩ ብሰራዊት ወያነ ኣብ ዳባት ሕጂ ማዓስከር ተዳልዩ ድዩ እኹል ድዩ እቲ ማዓስከር ከመይ ንክንደይ ሰብ እዩ ተዳልዩ ዘሎ ማዓስከር ጀማሪ እዩ ኣይተወደን መግቢ መፅለሊ ሕክምና ብውሕዱ ኣለዎ ዶ
ምግብ ኣሎ ብመጠኑ ሕክምና እውን ኣሎ ብመጠኑ ካብቲ ነበርካዮ ቁርብ ውፅእ ተልካ ንኣምላኽ ክተመስግኖ ግዴታ ይሰብ ስለ ዝኾንካ ማለት እዩ ገና ይስራሕ ዲደሎት ማዓስከር ሕጂ ስራሕ ኢሉ ኣይተወደአን ይስራሕ ኣሎ እቲ ማዓስከር ይስራሕ ኣሎ ኣይተወደእ ንክንደይ ሰብ ይድዳሎ ዘሎ ሕጂ እሱኸ እቲ ማዓስከር ዳሞ እንታይ በትድሎ ንስደተኛ ኤርትራውያን ንኩሉ ይድብል ነቲ 25000 ይድብል ቁሩብ ብዛዕት ኩናት ክመልሰካ ሞዚ ኩናት ኣብቲ ከባቢ ማዓስከርኩም ይድግበር ኩናት ካባና ብመጠኑ ርሕቕ ኢሉ እቲ መስመር ብጣዕሚ ሕማቕ ስለ ዘሎ ቆራረፅ ኣሎ ምሳኽ ኣለኹም መስመር ንኣብነት ኣብ ማዓስከር ብናይ ኢትዮጵያ ናይ ድሮንን ነፈርትን ደብዳብ ዝተቐትሉ ኤርትራውያን ኣለዉ ተባሂሉ ነይሩ እሞኒ ብዛዕባኡ ክትፈልጦ ሓበሬታ ኣሎ ድዩ ኣብኡ ነይረ ሽዑ ብዛዕባኡ እስከ ንገረኒ ኦኬ እዛ ድሮን እዚኣ ንሓለፍቲ ወታደራት ወያነ ብማዓስከር ዝኸዱ ነበሩ እያ ሃሪማ እታ ነፋሪት ታርጌታ ሃሪማ ወዲኣ ንጣር ከዓ ብመጠኑ ነቲ ሰብ ሃሪሙ ኮኔልካ ንማዓስከር ንምድብዳብ ዝተገበረ ነገር የለን ኣብ ፅርግያ እዩ ካብ ማዓስከርሲ ወፂኻ ማለት እዩ ክንደይ ስደተኛታት ሞይቶም እስከስኻ ናይ ዓይኒ ምስክር ስለ ዝኾንካ ዝሞቱ ስደተኛታት ንገረኒ 3 ህፃናት እዮም ሞይቶም በቃ 3 ጥራይ እዮም ሞይቶም ዝቆሰሉ ከለዉ ዶ ብመጠኑ እዮም ሓደ ነይሩ እሱ እውን ሓዊኡ ኣብ ገዝኡሎ ማለት እዩ እቶም 3 ህፃናት ኣብ ምንታይ ኣብ ገዝኦም ከለዉ ድዮም ተቐቲሎም ኣብ ከመይ ኩነታት እዮም ተቐቲሎም እታ ማኪና ምስ ተሃረመት ንጣር ኣጋጣሚ ናይታ ማኪና ላሜራ ማለት እዩ እሱ ነጢሩ ስክጆ ኣብ ገዛ ከለዉ ይቐቲልዎም እታ ማኪና ናይ መን እያ ናይ ሰራዊት ወያነ ናይ ህወሓት ንጣር ከይዱ ሃሪሞ እምበር ኮኔላ ነፋሪት ንማዓስከራት ክድብድብ ተኮይና ማይ ዓይኑ ኣሎ ዓዲ ሓድሽ ኣሎ ኣብ ማእኸል ስደተኛ ቡምባ ምስ ደርቤት ድኽልክላ ኣካላይ ምስ ሃለወን ነይሩ በትልክዕ ማለት እዩ ነታ ማኪና ዝደልይዋ ነበሩ ሃሪሞማ ጥማኡ ነበሩ ሓለፍና ወያነ ከዓ ሞይቶም ብጣዕሚ ዝሕዝን እዩ ካልእ ናይ ርሑቕ ከቢድ ደብዳብ ወይ ገለ ተሃረሙ ኣለኹም ዶ ዋላ እዚ ኣጋጣሚ እዚኣ ጥራያ ሓደ ኤርትራውናትና ማለት እዩ ገሬማቶ ዝተባሃለ ኮኔሎም ብጥይት በተን ዝሮገባ ኣብቲ ውሽጢ ማዓስከርና ዝቕመጡ ማለት እዩ ኣቕቲሎሞ ኣብ ቅድሚ ህዝቢ ብጥይት ተቐተለ ኣሎ እንታይ ገይሩ ተባሂሉ ወላ ሓንቲ ውልቃዊ ፅልእ ነይሩዎን ኣሽማተን ብዘይገድስ እሳተን ከይደን ነጊሮሎም መፂኦም ቀቲሎሞ ሬሱ እውን ብክንደይ ለመና ጌርካ ዓበይቲ ሒዝካ ከይድካ ተለሚኑ እዩ ሓመድ ኣዳም ለቢሱ ማለት እዩ እዚ ምስ ደብዳብ ዝተኣሳሰረ ድዩ ዋላ ካልእ እቲ ምክንያት ደብዳብ ካሊእ እዩ ወታደራት ወያነ ናይ ወያነ ኣብቲ ውሽጢ ማዓስከር ዘለዉ ኮይኖም ዝቐተልዎ የድለክ ዘሎ ብጥይቶም ባዕላቶም ስለዚ ብክላሽን ቀት ኖ እቲ ጉዳይ ምስ ደብዳብ ተኣሳሰረ ድዩ ዋላ ብፍሉይ እየ ድብለካ ኣሎ ላላ ምስ ደብዳብ ተኣሳሰር የብሉን ቅድሚ ደብዳብ እዩ እቱ ምስ በሉ ዝቐተልዎ ሰብ ሰብ ዝድለክ ዘሎ እሞ እዚ መስመር ፅቡቕ የረዳዳእና የለን ይቆራረፅ ኣሎ ንዓኻ ነዊሕ ሒዘካ ተስፋይ ኣብ ርእሲ ኩሉ ስቃይኩምን ሽግርኩምን ንህዝቢ ክንነግረልኩም ጥራይና ንኽእል ትሳይ ዓቕምና እሞ ነዚ ኤርትራዊ እዚ ሽግርኩም ዝሰምዕ ዘሎ እንታይ ክትብሎ ትደሊ ኣብ ደገ ደሎ ኤርትራዊ ማለት እዩ ደሎ ጋጋቱ ኣፅቢቡ ስለ ስደተኛ ኤርትራዊ ኣብ ክልቲኡ ካምቢ ተዓፂ ብጆሆ ተታሒዙ ዘሎ ብሰራዊት ወያነ ሓደ ድምፂ ንኸስምዕ ሓደ ድምፂ ስሚዑ ከዓ እዚ ህዝቢ እዚ ናብ ውሑስ ቦታ ንኽወፅእ ክፅዕር ክኽእል ኣለዎ እየ ድብል ኣነ ሓራይ እሞ ተስፋይ ብጣዕሚ የመስግነካ የቐኒየለይ ውፅእ መዓት ኢኻ እሞ ኣብ ዝሓሸ ውሑስ ቦታ ወፂኹም ዝሓሸ ፅቡቕ ዜና ሒዝኩም ተረጋጊእኩም ክሪአኩም ተስፋ ገብር እሞ እንቋዕ ዝገሄር ኣውፅኣካ ነቶም ምሳኻ ዘለዉ እንቋዕ ዝገሄር ኣውፅኣኩም በለለይ እሞኒ ነቶም ተሪፎም ዘለዉ ከዓ ከምዝናትኩም መዋፅኦ ይፍጠረሎም እዚ ሂብካ ንዘለካ ሓበሬታ ንሰማዕቲ ሬድዮ ረና ብሓፈሹ ከዓ ናብ ህዝቢ ኤርትራ ከነሕልፎ ኢና ኩሉ ኤርትራዊ ሽግርኩም ሰሚዑ ብውሕዱ ትክገብሮ ዝኽእል ሓገዝ ክገብረልኩም ተስፋ ገብር ኣሜን ኣነ የመስግነክ እንደ ካብ ልቢ ክብለክ ዝግባአኒ ማለት እዩ እቲ ተቃዋሚ ፓርቲ ዝበሃል ናይ ኤርትራ ተቃዋሚ ፓርቲ ብረት ሒዙ በረኻ ወፂኡ ደድቃለስ ሓደ ነገር እዩ ጅግና በረኻ ይድቃለስ ከም ሰብ ግን ንሓደ ዜጋኻ ከማኻ ተሰዲዱ ድመፀ ነብሱ ለዊጡ ስድሩ ንኽልውጥ ዕድሚኡ ወዲኡ ናብ እርጋን ገፁ ድኸደ ወዲ 10 ደኣተወ ወዲ 4 ኮይኑ ኣሎ ካብ ዋዕላ ንብህ ትሒዝካ ሸመልባ ትሒዝካ ስጋዓዚ ማይ ዓይኒ ዓዲ ሓርሽን ተመስረተሉ ጉዳያት ዕድሚኡ ወዲኡ ናብ 4 ድኸደ እዩ እዚ ተቃዋሚ ፓርቲ ኣብ ውሽጢ ማዓስከራት ኮይኑ ብረቱ ዋጣዊጡ ንዜጋታት ኣብ ዋጋ ዕዳጋ ዘእትረሎ ግን ኢዱን እግሩን ክእክብ ኣነ ይልምን ዜጋኻ ስለ ዝኾነ ማለት እዩ ካብዛ ሓሊፉ ኣብ ደገ ደሎ ብፍላይ ኤርትራዊ ስለ ህዝቢ እዚ ውይ ደብል ተኮይኑ ኣነ ብጣዕሚ እየ ምክንያቱ ተጋሩ ህዝብና ዕመፅ ኣሎ ዲታትና ይቅተል ኣለዋ ኢሎም ኣብ ፅርግያ አንካራሪዮም ሆይሎም ንዓለም ከስምዑ እንዳፈተኑ ጨብጥሎ የብሉን ካልእ ሕቶ እዩ ናትና ግን ኣብ ጭብጢ ዝተረኣየ ነገር እዩ ዓለም ንዓና ዓይና ዓሚታ እታ ዓለም ትበሃል መን እያ ዩኑሳር ዝበሃል መን እዩ
ስጋዕ እዚ ደባዳእተና ኣሎ ሓሙሽተ መዓልቲ ከዓ ብዘይ ኮበርታን ብዘይ ንብረትን ተደርቢና ኣለና ንሕና ኤርትራውያን ሕጁን ደባት መፂናውን ድምፅና ነስማዕ ኣለና ዓለም ተለያ ቁልሕ ትበለና የሕዋትና ከዓ ከምዚ ከማ ክዳመሰሉ በቃ ድኻምኩም ኣይፀብፁ ፃማ ካብ ኣምላኽ እዩ ኣዴታት በኸይ ኣለዋ ክንደይ ተኣኽሊኹም ኣብ ዳባ ደለኹም እስከ ዓንተወይ ሰጊርና ያብ ኣኸለኻ ኣብ ዳባት ኣቲኹም ደለኹም ክንደይ ትኾኑ ኣለኹም ኤርትራውያን ስደተኛታት ካብ ማዓስከራት ብእግርና ድመፃና ከባቢ 100 ገለመለን በፂሕና ኣለና ብእግርና ድመፃና ማለት እዩ ካብ ኣዲስ ኣበባ መናብሮ ከቢድዎም ገለመለ ድመፁ ብኽራይ ገዛን ገለን ዝተጨናነቑ ከዓ ከባቢ 500 በፂሖም ኣለዉ ሳቶም ጠላላ 600 ገለን ኮይና ኣለና ማለት እዩ እቶም ኣብ ማዓስከር ደለዉ ኤርትራውያን መሸግርኹም ከም ደለዉ እቶም ተቃዋምቲ ዝበሃሉ ተጋደሉ ምሳና ተቃውሙ ዕጠቑ ድዮም ድብሉ ዋላ እንታይ እዩ ሕቶ ኣለዎም ድዩ ፍሉጥ ሕቶ ኣለዎም ድዩ ንፁር ሕቶ ኣለዎም ድዩ ንዓኻትኩም ኣለዎም ዓጢቁም ምስ ወያነ ኮንኩም ንወያነ ሓጉዝ እዩ ዘረቦም ምስ ወያነ ዓጢቁም ተቃለሱ ክትቃለሱ ኮንኩም ወያነ ንሓናን ቢርሃና ምስ ወያነ ኮይና ዓጢቕና ኢልካ ብሓይሊ ወጢትካ መንእሰያት ምዕጣቕ ተፈቲኑ እዩ ዘይተገበረ ነገር የለን ታቦት ሒዝካ በቤተክርስትያን ተለሚኑ እዝግዮ ተባሂሉ እዩ ክነግረኪ እዚ ግን መራኸቢታት ስለዘየለ ዳሓልፈሉ መገዲ ስለዘየለ ተዓፅዩ ስለዝኾነ እምበር ታቦት ሒዞም ካህናት ወፂኦም ማስላሙን በቲ ዝኣምንዎ ክታብ ናቶም ሃይማኖት ለሚኖም ብዙሕ በደላት ተገይሩ ግን መራኸቢታት ስለዘየለ ኣብ ጆሆ ስለተተሓዛ እንታይ ክግበር ይኽእል ወላ ሓንቲ ዝከኣል የለን ማለት እዩ እቶም ካህናትን መሻይኽን ንምንታይ እዮም ድልምኑ ምክንያቱ ንሕና ስደተኛታት ኢና ናይ ማንም ፀግዖ ኮይና ንዓጢቕ ሰባት ኣይኮንናን ንሕና ብትሕቲ ዩኑስኣር ኣፅሊልና ዘለና ህዝቢ ኢና ስለምንታይ ንዓና ዘይምልከቱ ሕቶታት ኣብ ዝመፅእ ኣሎ ድብል ሕቶታት እዩ ኦኬ ተረድየካ ኣንጻር ኤርትራ ክጋድል ዝደሊ ሰብ ተልዩ ከዓ ንዑድ መስሎ ነገር ክገብር ይኽእል ንሕና ግን ኣፍቲ የለና ካብ ፖለቲካ ነፃ ኮይና ስደተኛታት ኢና ስደተኛታት ክንስና እኽሊ በሊዕና እኳ ዘይፀገምናስ ዓጢቕና ሕጂ ክንቃለስ ወይ ነዚ መንእሰይ እንታይ ዝገበረ መንእሰይ እዩ ኣብ ዋጋ ዕዳጋ ዘውልዱ ደለዉ ግን እሳቶም እዮም እቶም ዜጋታት ተረዲኒ ሕጂ ሕጂ እዚ ምስ ተባሃለ መንእሰይ ብዘይልቡ ወፂእ ጀሚሩ ኣነ ንባዕለይ ማለት እዩ እዚ ምስ ተባሃለ በቃ እንታይ ደኣ እሞ እንታይ ክትገብር ደኣ እሞ ካብ ሃገርካ ወፂኻ መሊስካ ኣብ ካልእ ክስታይ ክትከይድ ኣይረኣየካን ንዓኻ ከም ሰብ ማለት እዩ በቃ ሳኸብርሃ የደለ ነይረ እሞ ቴንኪዩ ተስፋይ እሞ ደጊሜ ኣመስግነካ የቐኒየለይ እዚ ሂብካ እንደለኻ ሓበሬታ ክዝርግሖ ኢና ተስፋ ገብር ኣብ ዝሓሸ እዋን ናብ ንቡር ሂወት ተመሊስኩም ፀበባኹም ተደቢሱ ክንሰምዕ ክብረት ይሃበለይ ንዝሃብካና ሓበሬታ ብልቤ ደመስግነካ ኣነ እውን ክብረት ሃበለይ ኣብ ድሓሸ ቦታ ትነብሪ ጓል ኣንስተይቲ እንዲኽስኺ ኣደላሃኪ ሓፍትላሃኪ መታዓቢትላሃኪ መማሃርትላሃኪ ነዚ ኩሉ ከይደኸምኪ መስዋዕቲ ክትከፍሊ ኣነ ይምሕፀነኪ ማለት እዩ ኣብዚኣ ድምሕፀነኪ ቀፅል እዮም ሕራይ ተስፋይ የቐኒየለይ ንኹልና ምሕፅንታይ ነቶም በዘይ ሽግር ፀጊብና ንሓድር ዘለና ሰባት ሕልናኽና ክንወቅስ ኢና ትነግረና ዘለኻ እሞ ኣብ ልብና የሕድሮ የቐኒየለይ ክብረት ይሃበለይ ደጊሜ የመስግነካ ሓራይ ኣነ ኸማን ካብ ልቢ የደመስግነኪ ቴንኪዩ ክድውለልኩም እየ ተስፋይ ክድውለልኩም እየ ድሃይ ክሓትት እየ ቴሌፎንካ ሒዘ ኣለኹ መርሓባ ኣነ እውን ክፅበየከ ሓረቡ ሬድዮ ኤረና ናጻ ድምፂ ኤርትራውያን